ሽተወር ሒ ማዓት ፀኒሐ እግዚኣብሔር ረዲእና ድማ ሎማዓት መመላእታ በፂሕና ዝተመሃርኩውን ዝተጠቀምክዎን ነገር እንተሎ ኣረዳድዓይ ተለዊጡ ማለት ይፍፁ ተለዊጡ ሓደ ካብኡ ብዛዕባ ፀጋ ተማሂሮ ማለት እዩ ኣንሕናስ ብፀጋ ከምዝርሓልና ማለት እዩ ፀጋ ክንቅበሎ ከም ዘለና ማለት እዩ ንሕና ንገብሮ ነገር ብዙሕ ንፅዕሮ ነገር ስ ከምዘየለን ንሕና ንዘድልየና ክንቅበሎ ወይ ድማ ነቲ ፀጋ ኣክሰብቲ ክንገብሮ ማለት እዩ ከምዘድልየና ካልእ ክንእውጅ ከም ዘለና ማለት እዩ መዓልቲ መዓልቲ ተስኢና ሲ ክንእውጅ ከም ዘለና እቲ ንእውጆ ቃል ድማ ስልጣን ከም ዘለዎ ማለት እዩ ምስኡ ድማ ንመንፈስ ቅዱስ ሓይሊ ከምስብ ከነስርሑ እንተኮይና እንታይ የድልየና እቲ ስልጣን የድልየና ስልጣን ካብ ቃልና ከም ዘለዎ ማለት እዩ እሱ መዓልቲ መዓልቲ ዝኣውጅናዮ ቃል ኣብ ሂወትና እናተቀየረ ኸይድ ማለት እዩ ስለዚ ብዙሕ ኣረዳድኣይ ተለዊጡ እግዚኣብሔር ይባረኽካ ክብሎ ይደሊ ማለት እዩ ንህነሽኣፖስትል ህነሽም እግዚኣብሔር ይባረኽካ መመሊሱ ፀጊኡ የ ብዝሓልካ ብዙሓት ይግበርካ ብጣዕሚ ኢካ ዘድለየና ኣብዚ ግዜ ግዜ እዚ ማለት እዩ ብዙሓት ኣለና ንኣሽቱ ብፍላይ ኣረዳድኣና መረዳድኣና ክንቀየር ዘድለየና ማለት እዩ እግዚኣብሔር ይባረኽካ ፀጊኡ የ ብዝሓልካ ነቶም ዘለኹም ካልኦት ድማ ትርእይዎ ዘለኹም ነዚ ማለት እዩ ኣጀኹም ተምሃሩ እግዚኣብሔር ልብካ ተኸፊትካሉ እዩ ዝጥቀመልካ ስለዚ ብመን ብዘየገድስ ብጣዕሚ እዩ ዘድሊ እዚ ትምህርቲ እዚ ኣዳላድኩም ክቅየር ብፍላይ ናይ ፀጋ ትምህርቲ ዘድልየና ትምህርቲ እዩ ዕድመኩም ፈልቲ ማለት እዩ ብፍላይ ንኣሽሉ ማለት እዩ ዕድመ ንኣሽሉ ዝኾንኩም እግዚኣብሔር ይባረኽኩም። ሂወትካ ዝልውጥ ናብ ክርስቶስ ዘጠምት ኣሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትምሃሩ ትኽእሉ። ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርሕንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ።